ንራህዋን ፍትሕን ሓፋሽ ንዝተበጀው ሰማእታት ንምዝካር ብ19 ሰነ ኣብ ከተማ ኣስመራ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ጸሎት ፍትሓት ክግበር እንከሎ ኣብ መስጊድ ኣልኹላፍ ኣልራሺድን ከኣ ዱዓ ተኻይዱ። ኣብቲ ብሰዓታት ቅድሚ ቀትሪ ኣብ ቤተ ክርስቲያን ቅዱስ ሚካኤል ዝተኻየደ ስነ ስርዓት ዋና ጸሓፊ ቅዱስ ሲኖዶስ ጳጳስ ዞባ ማእከል ብፁዕ ኣቡነ ጴጥሮስ፣ ጳጳስ ካቶሊካዊ ቤተ ክርስቲያን ኤርትራ ኣቡነ መንግስተ ኣብ፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን፣ ሓላፊ ሃይማኖታዊ ጉዳያት ኣቶ ሰመረ በይን፣ ከምኡውን ካብ ኩለን ኣድባራት ዝተዋጽኡ ለባስያን ውሉደ ክህነትን ብኣሽሓት ዝቑጸሩ ምእመናን ኣብ ዝተረኽብሉ ጸሎት ፍትሓት ኣብጺሖምን ጸሎት ንስሓ ተነቢቡን። ብተመሳሳሊ ኣብ ሰዓታት ድሕሪ ቀትሪ ኣብ መስጊድ ኣልኹላፋ ኣልራሺድ ንዝኽሪ ጀጋኑ ሰማእታት ብኣሽሓት ዝቑጸሩ ምእመና ብሙፍቲ ኤርትራ ሸኽ ኣልኣሚን ዑስማን እናተመርሑ ደርሰን ዱዓን ኣካይዶም። ሸኽ ኣልኣሚን ዑስማን ኣብ ዘመሓላለፎ መልእኽቲ፣ ንሕና እዞም ኣብ ትሕቲ ጽላል ናጽነት እንነብር ዜጋታት፣ ሕድሪ ናይቶም ስለና በጃ ዝሓለፉ ሰማእታትና ናይ ምትግባር ሓላፍነት ስለ ዘሎና፣ ስድርኦምን ውሉዶምን ክንሕብሕብን ብልጽግቲ ሃገር ንምህናጽ ኣበርክቶና ከነዕዝዝን መልእኽቲ 20 ሰነ ከም ዝኾነ ኣዘኻኺሮም። ጎን ጎን እቲ መንግስቲ ስድራ ስውኣት ንምእላይን ንምሕብሓብን ዘካይዶ ንጥፈታት፣ ሰማእታት ንዝሓደግዎም ስድራ ቤታት ናይ ምእላይ ሓላፍነት ዝወሰዱ ዜጋታት ቁጽሮም ካብ ግዜ ናብ ግዜ ክብ እናበለ እዩ ዝመጽእ ዘሎ። እዚ ድማ መርኣያ ናይቲ ኣብ ሰማእታቶም ዘለዎም ኣኽብሮትን ሕድሮም ንምፍጻም ዘለዎም ድልውነትን እዩ። ብርሃነ ዓንደ መስቀል ጸብጻብ ኣለዎ። ኣብ ውሽጥን ወጻእን ዝነብር ህዝቢ ኤርትራ ምንባይ ስድራ ቤት ስውኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምግንዛብ፣ ብዘካይዶ ዘሎ ምንቅስቓስ ብወለንትኦም ከከም ዓቕሞም ስድራ ስውኣት ናይ ምጥዋር ሓላፍነት ዝወስዱ ዜጋታት ቁጽሮም እናበረኸ ይመጽእ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ገሊጹ። ኣብ ሚኒስትሪ ዕዮን ሰብኣዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ምስ ኤሪና ኣብ ዘካየዶ ቃለ መሕትት ከም ዝገለጾ፣ እቶም ዜጋታት ካብ ሓደ ክሳብ 54 ስድራ ስውኣት ናይ ምጥዋር ሓላፍነት ዝወሰዱ እዮም። እቲ ዝካየድ ዘሎ ናይ ምንባይ ስድራ ስውኣት መደባት ኪኖቲ ገንዘባውን ንዋታውን ሓገዝ ናብ ስድራ ቤታዊ ዝምድናን ምድግጋፍን ዝማዕበለ ብምዃኑ፣ ህዝቢ ኤርትራ ኣብ ሰማእታቱ ንዘለዎ ኣኽብሮት ዘነጽር ከም ዝኾነ ኣረዲኡ። ናይ ህዝቢ እንተ ደኣ ኮይኑ መዘና የብሉን ኢኻ ክትብል ትኽእል። ከምኡ ዝገብሮ ኸኣ ካብ መዘና ኣልቦ ፍቕርን ኣኽብሮትን ሓልዮትን ናይ ስድራ ናይ ስውኣት እዩ ዝብገስ ማለት እዩ። ስለዚ እዚ ንሓድሕድካ ምትሕግጋዝ፣ ኣብ እዋን ጸገም ኣብ ሕድሕድ ተጸጋጊእኻ ንሽግር ምሕላፉ፣ ካብ ዓቕሚ ሓደ ሰብ፣ ውልቀ ሰብ ንበሎ ወይ ትካል ንላዕሊ ዝኾነ ዕማም እውን ብሓባር ምዕማሙ፣ ሕጂ ዝተበገሰ ኣይኮነን እዩ። ናይ ካብ ቅድም ዝጸንሐ ማሕበራውን ባህላውን ክብሪ ናይ ኤርትራ እዩ ማለት እዩ። ማሕበራዊ ድሕነት ስድራ ስውኣት ካብ ቀዳምነታት መንግስቲ ኤርትራ እዩ ዝበለ ኣቶ ዘርኣይ፣ ንስድራ ናይዞም ንኽብሪ ሃገርን ህዝብን ዝተበጀው ሓርበኛታት ናይ ምጥዋርን ምሕብሓብን ሓላፍነት ወሲዱ ደገፍ ብምሃብ ነብሶም ዝኽእሉሉ መንገዲ ከጣጥሕ ምጽንሑ ጠቒሱ፣ ካብ 2004 ጀሚሩ ብመሰረት ኣዋጅ ቁጽሪ 137/2003 ድማ ወርሓዊ ብስሩዕ ደበስ ይኸፍል ምህላዉ ኣብሪሁ። ኣስዒቡ ኣቶ ዘርኣይ፣ ምኽፋል ደበስ ካብ ዝጅምር ልዕሊ 3.4 ቢልዮን ናቕፋ ክኸፈል እንከሎ፣ ብተወሳኺ ንልዕሊ 12 ሽሕ ዝእለዩ ቆልዑ ስውኣት ናይ ልዕሊ 13 ሚልዮን ናቕፋ ዓይነታዊ ሓገዝ ከም ተገብረ፣ ከምኡ እውን ንኣንስትን ደቂ ስውኣትን ሞያዊ ስልጠናታት ብምሃብ ቁጠባዊ ዓቕሞም ንምጉልባት ዝተፈላለየ መደባት የተግብር ከም ዘሎ ሓቢሩ። ብዘይካዚ፣ ኣብ ውሽጥን ወጻኢን ዝቕመጡ ዜጋታት ስድራ ስውኣት ንምእላይ ብዝወሰድዎ ተበግሶ፣ ልዕሊ 1.3 ሚልዮን ናቕፋ ንልዕሊ 12 ሽሕ ስድራ ቤታት ከም ተኸፍለ፣ ኣብ ገጠራት እውን ብኣባላት ሓይልታት ምክልኻል፣ ተምሃሮን ካልኦት ኣባላት ሕብረተሰብን ኣብ ሕርሻዊ ንጥፈታት፣ ምጽጋን ኣባይትን ካልእ ማሕበራዊ ህይወቶምን ልዑል ምትሕግጋዝ ይግበረሎም ከም ዘሎ ኣቶ ዘርኣይ ኣነጺሩ። ኣብ ምምዕባል ሰብኣዊ ዓቕሚ ዝግበር ዘሎ ወፍሪ ቀንዲ ዕላምኡ ቁጠባዊ ዕቤትን ምዕባለን ንምርግጋጽ እዩ። ስለ ዝኾነ መንግስቲ ኤርትራ በርቲዑ ዝሰርሓሉ ዘሎ ምዃኑ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ገሊጾም። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ቁጠባዊ ዕቤትን ምዕባለን ኣብ ምምዕባል ሰብኣዊ ዓቕሚ ስለ ዝምርኮስ፣ መንግስቲ ኤርትራ በርቲዑ ይሰርሓሉ ከም ዘሎ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ገሊጹ። ኣብ ከተማ ዓሰብ ምስ ሓለፍቲ ክፍልታት፣ ኣመሓደርቲ ንኡሳን ዞባታትን ሓለፍቲ ህግደፍን ዞባ ደቡባዊ ቀይሕ ባሕሪ ኣብ ዘካየዶ ርክብ ሚኒስተር ወልደንኪኤል፣ ሰብኣዊ ዓቕሚ ኤርትራ ንራህዋ ህዝቡን ምዕባለ ሃገሩን ዝሰርሕ ህርኩትን ውፉይን ምዃኑ ጠቒሱ፣ ምስ ዝግበረሉ ዘሎ ወፍሪ ኣድማዕነቱ እናበረኸ ይመጽእ ከም ዘሎ ኣነጺሮም። ጃት ተመሪቖም ዝመጹ መንእሰያት ብናይ ስራሕ ዲስፕሊን ንኽኹስኮሱ፣ ሓለፍቲ ናይ ምምእዛኖምን ምትብባዖምን ሓላፍነት ከም ዘለዎም ብምሕባር ድማ፣ ንዝበለጸ ውጽኢት ብቑዕ ሰብ ኣብ ግቡእ ቦትኡ ምምዳብ ብዕቱብ ክስርሓሉ ኣዘኻኺሮም። ሚኒስትር ወልደንኪኤል ኣብርሃ ኣብ መወዳእታ፣ ጽፉፍን ስሉጥን ኣገልግሎት ንምሃብ ኣብ ቤት ጽሕፈት ዞባን ንኡሳን ዞባታትን ዘሎ ናይ ዓቕሚ ሰብ ሃጓፋት ንምምላእ ዝካየድ ዘሎ ስርሓት ብዝምልከት ዝርዝራዊ መብርሂ ድሕሪ ምሃብ፣ ኣብ ባይታ ግብራዊ ውጽኢት ክረአ ጻዕርታት ከካይዱ ተላብዮም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ጊዮርጊስ ግርማይ ብወገኑ፣ ኣብቲ ዞባ ኣብ ስራሕ ተዋፊሮም ዝርከቡ መንእሰያት ዝወሃቦም ዕማም ንምዕዋት ንዘለዎም ተበግሶን ናይ ስራሕ ዝምድናን ዝገልጽ ዘርኢ ሰለስተ ወርሓዊ ጸብጻብ ብፍሉይ ክዳሎ ብምጽዋዕ፣ እዚ ንዕድላት ስልጠናን ዕቤት ስራሕን ከም ዘተባብዕ ኣረዲኦም። ተሳተፍቲ ብወገኖም ንዝተነበረሎም ሓላፍነት ብዝግባእ ከተግብሩ ጻዕርታት ከም ዘሐይሉ ብምርግጋጽ፣ ኣብ ናይ ስራሕ ቦታታት ዘሎ ሃጓፍ ብቕልጡፍ ክማላእ ጸዊዖም። ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ኣብ ዝተፈላለየ ዓውድታት ልምዓት ንምትሕግጋዝ ብዝተበጽሐ ስምምዕ መሰረት፣ ብ18 ሰነ ኣብ መንጎ ሚኒስትሪ ጥዕና ኤርትራን ዞባ ሻንጋይን ኣብ ኤርትራ ንዝረኣዩ ተመሓላለፍትን ትሮፒካውን ሕማማት ንምጽናዕ ዝሕግዝ ማእከል ምርምር ንምቋም ርክብ ተኻይዶም። ኣብቲ ርክብ ሚኒስተር ጥዕና ኣምና ኑር ሑሴን ኣብ ዘስምዐቶ ቃል፣ ንታሪኻውነት ዝምድና ክልቲኤን ሃገራት ብምጥቃስ፣ ኣብ ዝሓለፈ 23 ዓመታት ብዝተኻየደ ክልተኣዊ ምትሕግጋዝ ኣብ መዳይ ጥዕና ዕዉት ስርሓት ከም ዝተዓመ ገሊጻ። ሚኒስተር ኣምና ስዒባ፣ ዞባ ሻንጋይ ኣብቲ ብሚኒስትሪ ጥዕና ንተመሓላለፍቲ ሕማማት ብሓፈሻ፣ ንትሮፒካዊ ሕማማት ድማ ብፍላይ ንምክትታል ማእከል ምርምር ንምቋም ንዝገብሮ ዘሎ ኣበርክቶን ኣብ ምምዕባል ዓቕሚ ሰብ ንዝወስዶ ዘሎ ስጉምትን ኣመስጊና። ነቲ ልኡኽ መሪሑ ዝመጸ ዋና ዳይሬክተር ሚኒስትሪ ጥዕና ዞባ ሻንጋይ ሚስተር ሃን ዋይጁን ብወገኑ፣ ኣብ ትካላት ጥዕና ኤርትራ ተዘዋዊሩ ዝረኣዮ ኣገልግሎታት ቀሊል ከም ዘይኮነ ብምሕባር፣ ነቲ ዝምድና ንምብራኽ ኣብ መዳይ ጥዕና ብምሉእ ዓቕሞም ክተሓጋገዙ ምዃኖም ኣብሪሁ። ኣብቲ ኣጋጣሚ ዝተፈላለዩ ሓለፍቲ ሚኒስትሪ ጥዕና ኣብ ሃገርና ብዛዕባ ዘሎ ኩነታት ተመሓላለፍትን ትሮፒካውን ሕማማት ዝተኻየደ መጽናዕትታትን ንምቁጽጻሩ ዝተኻየደ ስርሓትን ብዝምልከት ነቲ ቻይናዊ ልኡኽ ሓበሬታ ሂቦም። ኤርትራውያን ተቐማጦ ከተማ ኣትላንታ ጆርጅያ ሓድነቶም ብምትራርን መኸተኦም ብምሕያልን ንብልጽግናን ምዕባለን ሃገሮም ኣበርቲዖም ከም ዝጽዕሩ ብ13ን 14ን ሰነ ኣብ ዘቃንዕዎ ኣኼባ ህዝባዊ መኸተ ኣረጋጊጾም። እቶም ዜጋታት ዘይክማህ ጥሙር መኸተና ንዘየዛኒ ሃገራዊ ፍቕያና ኣብ ትሕቲ ዝብል ቴማ ኣብ ዘካየድዎ ኣኼባ፣ ሃሞምን ቀልቦምን ወትሩ ምስ ሃገሮምን ህዝቦምን ምዃኑ ጠቒሶም፣ ኣብ ጎኒቶም ኣብ ልምዓታዊ መደባትን መኸተ ተጻብኦታትን ቅያ ዝፍጽሙ ዘለዉ ህዝብን ሓይልታት ምክልኻልን ደው ብምባል፣ ኩሉ ካብኣቶም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ኣብ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ሓላፊ ምክትታል ውዳበን መንእሰያትን ኣቶ ዳዊት ሃይለ፣ ኣቦ ወንበር ሽማግለ መኸተ ዶክተር ጊደዎን ኣባይን ሓላፊ ህግደፍ ኣብታ ሃገር ኣቶ ምሕረተኣብ ተድላን ንህልው ኩነታት ሃገርናን ከባቢናን፣ ገስጋስ ምዕባለ ኤርትራ፣ ተጻብኦን ብድሆታትን ብመንጽር ስሙርን ውሁድን ኤርትራዊ ሓይልን መኸተን ኣመልኪቶም መግለጺ ሂቦም። ተሳተፍቲ ኣብ መወዳእታ፣ ከም ኣካል ትግባረ ሕድሪ ሰማእታት፣ ደቆምን ስድራ ቤቶምን ኣብ ምእላይን ዓጸፋ ክሰርሑ ምዃኖም ደጊሞም ኣረጋጊጾም። ብምኽንያት 20 ሰነ ብማሕበራት ምትሕግጋዝ ተጋደልቲ ተዳልያ ብሃገራዊ ኣዋህዶ ሽማግለ በዓላት ዝተሓትመት፣ ኣብ ሓቀኛ ፍጻመ ዝተመርኮሰትን ሸውዓተ ዛንታታት ዝሓቖፈትን መጽሓፍ ማሕፉዳ ታሪኽ ብ18 ሰነ ኣብ ኣዳራሽ ሆቴል እምባሶይራ ተመሪቓ። ኣብቲ ናይ ምምራቕ ስነ ስርዓት ኣቦ ወንበር ማሕበራት ምትሕግጋዝ ተጋደልቲ ኣቶ ሃብተገርግሽ ተስፋማርያም ኣብ ዘስምዖ ቃል፣ ቀንዲ ዕላምኦም ክቡር ዋጋ ዝተኸፍሎ ኤርትራዊ ክብርታት ናብ ወለዶታት ምስግጋር ምዃኑ ጠቒሱ፣ ኣብ ዝተፈላለየ ሃገራዊ በዓላትን ጽምብላትን ቁሸት ገድሊ ብምድላው ኤግዚቢሽን፣ ሰነዳዊ ፊልምታት፣ ዕላል ፍሉይ ፍጻመታትን ካልእን ብምክያድ ታሪኽ ኣብ ምዝንታው ከም ዝርከቡ ብምግላጽ፣ መጽሓፍ ማሕፉዳ ታሪኽ ድማ መቐጸልታ ናቱ ምዃና ኣብሪሁ። ፕሬዚደንት ሃማደኤ ወይዘሮ ልኡል ገብረኣብ ብወገና፣ ታሪክ ቃልሲ ህዝቢ ኤርትራ ኣዝዩ ሰፊሕ እኳ እንተኾነ፣ ብማሕበራት ገድሊ ዝውሰድ ዘሎ ተበግሶታት ንዝዓበየ ስራሕ ድርኺት ዝፈጥር ምዃኑ ብምጥቃስ፣ ንጸሓፍቲ ጥራይ ዝግደፍ ዕማም ከም ዘይኮነ ኣስሚራትሉ። እታ መጽሓፍ ንተወፋይነት፣ ጽንኩርነት ገድሊ፣ ተጻዋርነትን ዝተኸፍለ መስዋእትን ተዘንቱ ንእሽቶ ማሕፉዳ ምዃና ዝጠቐሰ ኣርታዒ ናይታ መጽሓፍ ኣቶ ምሕረተኣብ ኪዳነ ብጊድኡ፣ ታሪክ ገድልናን ዝኽርታቱን ብኸምዚ ኣገባብ ክጸሓፍ ምጅማሩ ሓደ ስጉምቲ ንቕድሚት ምዃኑ ጠቒሱ፣ ብግቡእ ንምስናዱን ንምጽሓፉን ናይ ሓባር ጻዕሪ ክዓዝዝ ኣዘኻኺሩ። ታሪኹ ዝፈልጥ ታሪክ ክሰርሕ ስለ ዘይጽገም፣ መንእሰያት ታሪኾም ክፈልጡ መወከሲ ጽሑፋት ክህሉ ኣገዳሲ ምዃኑ ዝሓበሩ ወሃብቲ ርእይቶ፣ ኩሉ ሰብ ሓላፍነት ምዝንታው ከም ዘለዎ ተገንዚቡ እጃሙ ከበርክት ጸዊዖም። ኣብ መዛዘሚ ተመራመርቲ ታሪክ ኣቶ ኣለምሰገድ ተስፋይን መንእሰይ ገብረትንሳኤ ዳምርን ብዛዕባ እታ መጽሓፍ ትንታነን ህየሳን ከቕርቡ እንከለዉ፣ ንስድራ ቤት ናይቶም ብፍሉይ ቅያ ኣብታ መጽሓፍ ተጠቒሶም ዘለዉ ስውኣት ዝተዳለወ ህያብ ተዋሂቡ።